ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ዓኹም ሰላሓዲን ካብ CRG ኢንተርናሽናል ቸርች እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንርኢ ኢና። ኢየሱስ ጎይታ እዩ። ሎሚ እንካፈሎ ቃል ልዕሊ ኩራ ምምልላስ ዝብል እዩ። ልዕሊ ኩራ ምምልላስ ርኢኹም ኣለኹም። ብኩራ ዝመላለሱ ሰባት ኩሉ ግዜ ህይወቶም እንተ ደኣ ርኢናዮ ኣፕ ኤንድ ዳውን እዩ። ስለዚ ልዕሊ ኩራ ክንመላለስ ማለት ኣብቲ ዘኾሪ ግዜ፣ ኣብቲ ልብና ክትንክፍ ዝመጽእ ሃዋህው ግዜ ልብና ከይተተንከፈ ልዕሊ እቲ ኩነታት ሓሊፍና ክንመላለስን ክንከይድን ይከኣል እዩ። እንተ ደኣ ምርጫና ኮይኑ እቲ ጉዳይ፣ ምርጫኺ ድዩ ኩሉ ግዜ ልዕሊ ኩራ ክትነብሪ? ምርጫኺ ድዩ ኩሉ ግዜ ዘኾሪ ነገር እኳ እንዳረኣኪ፣ ንስኺ ግን ልዕሊ ኩራ ሓሊፍኪ ሰላምኪ ሓሊኺ ክትመላለሲ? እንተ ደኣ ከምዚ ዓይነት ህይወት ክነብር ምርጫ እዩ እንተ ደኣ ኢልኪ፣ ብትኽክል ከምኡ ዓይነት ህይወት ክትነብሪ፣ ክትነብር፣ ክነብር ይከኣል እዩ። መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 19 ከምዚ ይብል፣ ጥቕሲ 10። ምሳሌ ምዕራፍ 19 ጥቕሲ 11፣ ይቕሬታ። ምስትውዓል ንሰብ ንኹራ ደንጓይ ይገብሮ፣ ንበደል ምሕላፍ ከኣ ክብረቱ እዩ። ብጣዕሚ እዩ ዝገርም። ምስትውዓል ንሰብ ንኹራ ደንጓይ ይገብሮ፣ ንበደል ምሕላፍ ድማ ከኣ ክብረቱ እዩ። ርኢኹም ኣሕዋት፣ ኩሉ ግዜ ብዘጋጠሞ ዝትንከፍ፣ ብዘጋጠሞ ዝኹሪ፣ ብዘጋጠሞ ገጹ ዘጸውግ ሰብ ምስትውዓል ዘይብሉ ወይ ድማ ለባም ዘይኮነ ሰብ እዩ። ለባማትን ኣስተውዓልትን ግን ንበደል እኳ እንዳረኣዩ ከሕልፉ ይኽእሉ እዮም። ለባማትን ኣስተውዓልትን ግን ንኹራ ክሓልፍዎ ይኽእሉ እዮም። ምኽንያቱ እቲ ምስትውዓል ዘለዎ ሰብ፣ እቲ ለባም ሰብ ንኹራ ደንጓይ እዩ። እግዚኣብሔር ኣምላኽ ካብቲ ሓደ ባህሪ እዩ ኣብ መጽሓፍ ቅዱስ ተቐሚጡ ዘሎ፣ ንኹራ ደንጓይ እዩ ዝበሃል። መጽሓፍ ቅዱስ ክዛረብ ከሎ እግዚኣብሔር ንኹራ ደንጓይ በዓል ዓቢ ሳህለ ኸኣ ኢልዎ። ርኢኹም፣ ሓደ ሰብ ብሓቂ ካብ እግዚኣብሔር ክመሃር እንተ ደኣ ጀሚሩ፣ ናይ ኣምላኽ ኣካይዳ እዩ ክኸይድ ዝጅምር፣ ናይ ኣምላኽ ባህሪ ኣብ ህይወቱ ክረአ ዝጅምር። ካብቲ ሓደ ናይ ኣምላኽ ባህሪ ድማ ንኹራ ደንጎይቲ ክንከውን ንጅምር። ንኹራ ደንጎይቲ፣ ንበደል እንዳረኣና ሸፈንትን ኣሕለፍትን ክንከውን ንጅምር። ንምንታይ ተተባህለ፣ ሓደ ሰብ ካብ እግዚኣብሔር ክመሃር ከሎ ናይ ኣምላኽ ምስትውዓል ኣብ ህይወቱ ስለ ዝበዝሐሉ፣ ኣስተውዓሊ ሰብ ድማ ኮራይ ኣይኮነን። ኣስተውዓሊ ሰብ ንኩራ ሓሊፉ ክኸይድ ይኽእል እዩ። ሓወይ ሓፍተይ፣ ብኹራ ምምልላስ ናይ ዕሽነት ጎደና ምዃኑ ኣይንረስዓዮ። ዓሻ እዩ ብናይ ኩራ መንገዲ ዝመላለስ። ምኽንያቱ ኣብቲ ኩራ ዘለዎ ኣብኡ ጽድቂ ኣምላኽ ኣይንገብርን ኢና። ኩራ ሰብኣይ ጽድቂ ኣምላኽ ኣይገብርን እዩ ዝብል። ካብቲ ሓደ ህይወትና ኣፕ ኤንድ ዳውን ዝገብሮ ኩራ እዩ። ርኢኹም ኣሕዋት፣ ዘርከበ ነገር ንልብና ዝትንክፈና ሰባት ክንከውን የብልናን። ሎሚ ወስኑ። ምናልባሽ ብዙሕ ግዜ ኣነ ዝኾነ ጉዳይ ከጋጥም ከሎ ቀልጢፈ እየ ዝትንከፍ ንብል ንኸውን ኢና። ሎሚ ግን ከምኡ ኣይትበሊ፣ ሎሚ ግን ከምኡ ኣይትበል። ዘጋጠመ እንተጋጠመ ኣነ ኣይትንከፍን እየ ዝብል ማይንድ ይሃልኻ። ካብቲ ሓደ ንኹራ ቅልጡፋት ዝገብረና ዝመጸ ጉዳይ ልብና ከም ዝትንክፍ ስለ ንኣምን እዩ። ኣነ ቀልጢፈ ተተንካፊ ኢልና ስለ ገዛእ ርእስና ስለ ንሓስብ እዩ። ሎሚ ስለ ገዛእ ርእስኻ ኣተሓሳስባኻ ለውጦ እሞ ድሕሪኡ ልዕሊ ኩራ ክትከይድ ከም ትኽእል ክትፈልጥ ኢኻ። ኣነ ዝመጸ ጉዳይ ዝትንክፈኒ ሰብ ኣይኮንኩን ምባል ጀምሪ። ኣነ ዝመጸ ጉዳይ ዝትንክፈኒ ሰብ ኣይኮንኩን ምባል ጀምር። ሰላምካ ሓሊኻ ክትከይድ ከም ትኽእል እመን። ዝኾሪ ነገር እኳ ኣብ ከባቢኻ እንዳረኣካ፣ ንስኻ ግን ካብቲ ጽቡቕ ናይ ውሽጢ ኣተሓሳስባኻ ዝተላዕለ ንኩራ ሓሊፍካ ብስሓቅ ክትመላለስ ከም ትኽእል እመን። ምኽንያቱ ካብቲ ሓደ ኣብ ህይወትካ ዘሎ ጽቡቕ ካራክተር ዝረአን ድፍተንን ኣብቲ ፈታኒ ግዜ እተርእዮ ምላሽን እትገልጾ ባህርን እዩ። ስለዚ ኣብቲ ዘኾሪ ግዜ ከይኮረኻ ምኻድ፣ ኣብቲ ዘጉህ ግዜ ከይጓሃኻ ምኻድ፣ ኣብቲ ክትንክፈካ ዝግብኦ ነገራት እኳ እንዳረኣካ ከይተተንከፍካ ምኻድ ተመሃር። ካብቲ ሓደ ካብ ኣምላኽ ክንመሃር ከለና ነዚ ዓይነት ህይወት ንኽንነብር ኢና ንጅምር። ምኽንያቱ ካብ እግዚኣብሔር እንመሃሮ ትምህርቲ ልዕሊ ነገራት ሓሊፍካ ከመይ ከም እትኸይድ ዘርኢ ትምህርቲ ስለ ዝኾነ እዩ። ካብ ኣምላኽ ዝተመሃረ ዘርከበ ንልቡ ኣይትንክፎን እዩ። ካብ ኣምላኽ ዝተመሃረ ሰብ ልቡ ሕልው እዩ። ካብ ኣምላኽ ዝተመሃረ ሰብ ልባ ሕልውቲ እያ። ስለዚ ሎሚ መልእኽተይ፣ ኣብ ዙርያኹም ብዙሕ ነገር ክኾረየኩም ዝኽእል ነገር ክህሉ ይኽእል እዩ። ነገር ግን ኣብ ኩራ ብዙሕ ብልሽት ኣሎ፣ ኣብ ኩራ ብዙሕ ውድቀት ኣሎ፣ ኣብ ኩራ ጽድቂ ኣምላኽ ኣይንገብርን ኢና እሞ ሎሚ ስለ ገዛእ ርእስኺ ወስኒ። ኣነ ንኹራ ደንጓይት እየ በሊ። ኣነ ንኹራ ደንጓይ እየ በል። ወስን፣ ልዕሊ ዘኾሪ ነገር ሓሊፍካ ንኽትከይድ ወስን። እዚ ነገር እዚ እንተ ደኣ ወሲንካዮ ብትኽክል ከምኡ ክትከይድ ትኽእል ኢኻ። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። መጽሓፍ ቅዱስ ምሳሌ ምዕራፍ 12 ጥቕሲ 16 ከምዚ ይብል፣ ኩራ ዓሻ ብኡ ንብኡ ይፍለጥ፣ ለባም ሰብ ግና ጸርፊ ይሓብእ። ርኢኹም፣ ዓሻን ለባምን ፍልልዮም፣ ዓሻ ንኹራ ኣብ ገጹ ቀልጢፉ ከም ዝረአ ንኻልእ ሰብ እዩ ዝገብር። ለባም ግን ዘኹሪ ነገር እኳ እንዳረኣየ፣ ጸርፊ እኳ እንዳረኣየ ኣብ ውሽጡ ሓቢኡ ዝኸይድ ሰብ እዩ። ርኢኹም፣ ኩሉ ግዜ በቃ ኣባኹም ዘሎ ስምዒታት ሰብ ክርእየልኩም ትጎዩ ሰባት እንድሕር ኮይንኩም ናይ ዓያሹ ጎደና ኢኹም ትኸዱ ዘለኹም። በቃ ዝተሰምዐኩም ሰብ ክርእየ ኣለዎ ማለት ኣይኮነን። ኖ፣ ንስምዒትኩም ሓሊፍኩም ምኻድ ከኣ ክትመሃሩ ኣለኩም። ዝተሰምዖም እንዳገልጹ ዝኸዱ ሰባት ዓያሹ እዮም። ኩርኦም እንዳገለጹ ዝኸዱ ሰባት ዓያሹ እዮም። ዓሻ ክትንከፍን ክኹርን ኣብ ገጹ ክትርእዮን ሓደ እዩ። ለባም ግን ንብዙሕ ነገር ናይ ምጽዋር ዓቕሚ ኣለዎ። ስለዚ ናይ ዓያሹ ጎደና ዲኻ ትደሊ ናይ ለባማት ጎደና? ኖ፣ ናይ ለባማት ጎደና ይሕሸኒ እንድሕር ኢልካ፣ እዚ ዓይነት ኣካይዳ ኣብ ህይወትካ ሎሚ ጀምሮ። ብዙሕ ነገር እንዳጋጠመካ ንኹሉ ነገር ሓሊፍካ ምኻድ ተላመድ። ብዙሕ ነገር እንዳረኣኪ ንብዙሕ ነገር ሸፊንኪ ምኻድ ተመሃሪ። ኩድን ኣይኮነን ኣብ ውሽጥኺ ዘሎ ነገር ኩሉ ሰብ ክርእየልኪ። ከተርእዮ ዘለካ ኣርእዮ፣ ከተርእዮ ዘይብልኪ ኣይተርእዮ። ምሽፋንን ምኽዋልን ከኣ ንመሃር። ኣምላኽ ሰማይ ይባርኽኩም። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት፣ በዚ መዓልቲ እዚ ዕድመ ከቕርበልኩም፣ የሱስ የድልየኩም እዩ። ብኡ እዩ ምድሓን እሞ፣ ስለዚ ሎሚ ንጎይታ ክትቅበልዎ ወስኑ። እንተ ደኣ ወሲንኩም፣ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝሞተ፣ ስለ ሓጢኣተይ ከም እተሰቕለ፣ ብሳልሰይቲ መዓልቲ ድማ ከም ዝተንስአ ይኣምን ኣለኹ። ካብዛ ሰዓት እዚኣ ብኢየሱስ ክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብእምነት ይቕበለካ ኣለኹ። ኣሜን። እዚኣ ዝብጸለኹም ሰባት እንቋዕ ሓጎሰኩም። ክንጽልየልኩም፣ ጎይታ ምቕባልኩም ፈሊጥና ኸኣ ክንሕጎስን ከነመስግንን፣ ከምኡ እውን ዘድልየኩም ትምህርቲ መታን ክንበኩም፣ በዚ ብታሕቲ ዘሎ ናይ ፌስቡክ ኣድራሻናን ቴሌፎንናን ጸሓፉ። ኣብዚ ናይ ዩቱብ ኮመንት ደይኮነ፣ ኣብዚ ፌስቡክን ኣብ ቴሌፎንን SMS ስደዱልና። ተባረኹ።